ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ሎማዓንቲ መደበይ ክኣትው። ኣብ ናይ ሎማዓንቲ መደበይ ንደቂ ኣንስትዮ ኣሕዋተይ ዝጠቅም መደብ ሒዘልኩም መፂአ ኣለኹ። ሓደ ወዲ ኣብ ናይ ፍቕሪ ህይወትኪ ናይ ብሓቂ ከም ዘፍቅረኪ ትፈልጥሉ ሜላ ክንርኢ ኢና። እዘን ንሪኤን ኣርባዕተ መፍለይ ሜላታት ንኸምስልወን ብጣዕሚ ዝኸብዶም እዮም። ኣፍቃሪኺ ነዘን ኣርባዕተ መፍለይታት ንውሕ ንዝበለ ግዘ ብዘይምቁራፅ ኣብ ናይ ፍቕሪ ህይወትኩም እንተቐፂሉሉ ከም ዘፍቅረኪ ትፈልጥሉ መፍለይ ሜላታት እዮም። ቅድሚ ናብ መደበይ ምእታወይ ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ናይታ ደውል ምልክት ብምንካዕን ዝተፈላለዩ ናይ ጥዕና፣ ናይ ፆታዊ ርክብ ከምኡ እውን ናይ ሓዳር ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ይሓትት። ስድራ ንዝኾንኩም እንዳመስገንኩ ናብ መደበይ ክምለስ። ቅድሚ ናብ መደበይ ምምላሰይ ግና መደብና ናብ ብዙሓት ደቂ ኣንስትዮ ኣሕዋትና ንኽበፅሕ ናይ ፍቕሪ ህይወተን ትምህርቲ ንኽወስዳሉ ላይክ ጌርኩም ጀምርዎ። እቲ ቀዳማይ መፍለይ ሜላ ክብሪ ዝተሓወሶም ተግባራት እዮም። ናይ ብሓቂ ዘፍቅረኪ ወዲ የኽብረኪ እዩ። ንምንታይ እዩ ዘኽብረኪ? ቀዳማይ ኣፍቃሪኺ ዘኽብረኪ ምስኡ ክትኮኒ እንከለኺ ማቻ ንኽስምዐኪ እዩ። እዚ ናይ ደቂ ተባዕትዮ ናይ ፆታዊ ርክብ ጠባይ እዩ። ንጓል ኣንስተይቲ ምክንኻን፣ ጓል ኣንስተይቲ ምስኡ ማቻ ንኽስማዓ ምግባር፣ ዝበለፀ ማቻ ክስምዓ እንከሎ ድማ ዝበለፀ ምስኡ ንኽትፀንሕ ምግባር ናይ ደቂ ተባዕትዮ ተፈጥሯዊ ዝኾነ ጠባይ እዩ። ነዚ ጠባይ ዘርእየኪ እንተኾይኑ ካብ ምኽባር ዝመፀ እዩ። እቲ ካልኣይ ንዓኺ ዘኽብረሉ ምኽንያት ንኸይስእነኪ ስለ ዝፈርሕ እዩ። እቲ ሳልሳይ ድማ ንስምዒትኪ ስለ ዝጭነቕ እዩ። ንዓኺ ዘኽብረኪ በዘን ሰለስተ ምኽንያታት እዩ። ኣብ ፍቕሪ ምክብባር ንደቂ ኣንስትዮ ኣገዳሲ ነገር እዩ። እዘን ቅድም ኢለ ዝገለፅኩወን ደቂ ተባዕትዮ ምኽባር፣ ማቻ ክስምዐኪ ምግባር፣ ምክንኻን ናይ ፆታዊ ጠባዮም እንትኾን ናይ ደቂ ኣንስትዮ ናይ ፆታዊ ጠባየን ድማ ክብረት ምርካብ እዩ። ጓል ኣንስተይቲ ኣብ ፍቕሪ ክትክበር ትደሊ እያ። ንደቂ ኣንስትዮ ኣብ ፍቕሪ ክብሪ ምርካብ ኣገዳሲ ነገር እዩ። ነዚ ነገር ካብኡ ትረኽቦ እንተኾይና ብፅቡቕ ጎኒ ክትወስዶ ክትክእል ኣለዋ። ወዲ ኣብ ፍቕሪ ዘየኽብረኪ እንተኾይኑ ብዙሓት ሳዕቤናት ኣለዎም። ኮይኑ ግና ምክብባር ክብል እንከለኹ ሓመድ ኣይንክኣኺ ምባለይ ኣይኮነን። ምክብባር ማለት ቀዳማይ ንዓኺ እዝኒ ምሃብ እዩ። ካልኣይ ሓሳብኪ ምቕባል እዩ። ሳልሳይ ንምርጫታትኪ ቦታ ምሃብ እዩ። ራብዓይ ኣብ ናይ ፀገም ግዜኹም ንዓኺ ትዕግስቲ ክህልዎ እንከሎ የኽብረኪ እዩ ማለት እዩ። ብተፃራሪኡ ድማ ንስኺ እውን ናቱ ስምዒት ምርዳእ ኣገዳሲ እዩ። ኣነ ዝበልክዎ ጥራሕ ይኹን ልክዕ ኣይኮነን፣ ኣነ ጥራሕ ዝበልክዎ ይኹን እንዳበልኪ ኣየኽብረንን ምባል ትኽክል ኣይኮነን። ፍቕርን ምክብባርን ናይ ሓደ ሳንቲም ክልተ ገፃት እዮም። ኣብ መንጎኹም ዋላ እኳ ፍቕሪ እንተሃለወ ንስኺ ንዕኡ ንሱ እውን ንዓኺ ዘይትከባበሩ እንተኾይንኩም ናይ ፍቕሪ ርክብኩም ቀፃልነቱ ዘጠራጥር እዩ ዝኸውን። ካብ ኩሉ ነገር ንላዕሊ ኣብ ፍቕሪ ምክብባር ዓብዪ ቫልዩ ዘለዎ ነገር እዩ። ነዚ ጠባይ ኣብኡ ብዘይምቁራፅ ንውሕ ንዝበለ ግዘ ትርኢ እንተኾይንኪ ናይ ብሓቂ ከም ዘፍቅረኪ ትፈልጥሉ መፍለይ ሜላ እዩ። እቲ ካልኣይ መፍለይ ሜላ ምኽርን ሓሳብን ብተደጋጋሚ ካባኺ ዝደሊ እንተኾይኑ እዩ። ብፍላይ ብዘጋጠሞ ፀገም፣ ብዘጋጠሞ ኩነታት ንስኺ ቀዳመይቲ ሓሳብ ወሃቢት እንተኾይንኪ፣ ቀዳመይቲ ኣማኻሪቱ እንተኾይንኪ ክንደየናይ ብኣኺ ምትእምማን ከም ዘለዎ ዘርኢ እዩ። ክንደየናይ ናብ ልዑል ዝኾነ ስነ ኣእምራዊ ምቅርራብ ከም ዝበፃሕኩም መፍለይ ሜላ እዩ። ኮይኑ ግና ክትፈልጥኦ ዘለክን ኣብ ፀገሙ ብገንዘብ ፈንድ ጌርኪ ምስ ምሕጋዝ ዝተተሓሓዘ ነገር ኣይኮነን። ኮይኑ ግና ኣብ እዋን ፀገሙ ካባኺ ሓሳብ ዝቕበል እንተኾይኑ ንስኺ ቀዳመይቲ ሓሳብ ወሃቢት እንተኾይንኪ፣ ቀዳመይቲ ኣማኻሪቱ እንተኾይንኪ ናይ ብሓቂ ከም ዘፍቅረኪ መፍለይ እቲ ካልኣይ ሓሳብ እዩ። ናብቲ ሳልሳይ ክንኣቱ እንከለና ድማ ቁሩብ ቅንኣት እዩ። ቅንኣት ክንብል እንከለና ቅንኣት ናይ ሰባት ጠባይ እዩ። ንምንታይ ቁሩብ ይቐንእ ናብ ዝብል ነገር ክንርኢ እንተለና ንዓኺ ምስ ካሊእ ወዲ ክርእየኪ ስለ ዘይደሊ፣ ንስኺ ናቱ ጥራሕ ንኽትኮኒ ስለ ዝደሊ፣ ክስእነኪ ስለ ዘይደልን እዩ ቁሩብ ቅንኣት ከርኢ ዝኽእል። ንስኺ ምስ ካሊእ ወዲ ኮፍ ኢልኪ ክትጫወትን ክትስሕቕን እንከለኺ ቁሩብ ቅንኣት ዘየርእየኪ እንተኾይኑ እዚ ጥዕናዊ ኣይኮነን። ስለ ዝኾነ ኣብ ናይ ፍቕሪ ህይወትኩም ቁሩብ ቅንኣት ኣሎ እዩ። ቁሩብ ቅንኣት ድማ ጥዕናዊ እዩ። ኮይኑ ግና ናይ ምጥርጣር ቅንኣት ግና ጎናዊ ሳዕቤን ዘለዎ እዩ። ኣብ ፍቕሪ ህይወትኩም ብዝተፈላለዩ ኣጋጣሚታት ቁሩብ ዝቐንእ እንተኾይኑ ናይ ብሓቂ ከም ዘፍቅረክን ክስእነኪ ከም ዘይደልን ትፈልጥሉ መፍለዪ ሜላ እዩ። ናብቲ ራብዓይን ናይ መወዳእታን መፍለይ ሜላ ክንኣቱ እንከለና ልዑል ዝኾነ ናይ ውሽጣዊ ርክብ እንተሃሊኩም እዩ። ንኣብነት እንታይ ከም ዘሐጉሰኪ፣ እንታይ ከም ዘናድደኪ፣ ብምንታይ ምኽንያት ከም ዝኸፍአኪ፣ ብዛዕባ ኣተዓባብያኺ ኮታስ ንዓኺ ካብ ካሊእ ሰብ ብዝተፈለየ መንገዲ ዝፈልጠኪ እንተኾይኑ ከም ዘፍቅረኪ መፍለይ ሜላ እዩ። ኮይኑ ግና ንውሕ ንዝበለ ግዘ ጸኒሕኩም ብዛዕባኺ ዘይፈልጦ ነገራት እንተሃልዩ፣ ንስኺ እውን ብዛዕባኡ ዘይትፈልጥዮ ነገር እንተሃልዩ ኣጸጋሚ ነገር እዩ ዝኸውን። ምስ ግዘ እናዓበየ ዝኸይድ፣ ምስ ግዘ እናዓበየ ዝመጽእ ምርድዳእን ምፍላጥን ክህልወኩም ኣለዎ። ምስ ግዘ እናዓበየ ዝኸይድ፣ ምስ ግዘ እናዓበየ ዝመጽእ ምርድዳእን ምፍላጥን ዘይተምጽኡ እንተኾይንኩም ጥዕናዊ ኣይኮነን። 2 ዓመት ብሓባር ጸኒሕኩም ኣብተን ናይ ቀዳሞት ኣዋርሕ ዝነበረኩም ዓይነት ምፍላጥን ምርድዳእን እንተሃሊኩም ጥዕናዊ ኣይኮነን። እዚ ኩሉ ግዘ እንታይ ትገብሩ ነይርኩም ናብ ዝብል ሕቶ ክትኣትዉ ስለ ትኽእሉ። ስለ ዝኾነ ሓቢርኩም ብዝጸናሕኩም ቁጽሪ እንታይ ከም ትፈትዊ፣ እንታይ ከም ዘሐጉሰኪ፣ እንታይ ከም ትደሊ፣ እንታይ ከም ዘናድደኪ፣ ናትኪ ስምዒታት ምርዳእ፣ ከምዚኤን ዝበላ ልዑል ዝኾነ ምርድዳእን ምፍላጥን ክህልወኩም እንከሎ ክንደየናይ ከም ዘፍቅረኪ መፍለይ ሜላ ክኾነልኪ ይኽእል እዩ። ምኽንያቱ እንታይ እዩ? ኣብ መንጎኹም ዘሎ ቆራጽነት ብሓባር ንምንባር ዘለኩም ዴዲኬሽን ዘርኢ ምኽንያት ስለ ዝኾነ እዩ። ስለ ዝኾነ ምስ ግዘ እናዓበየ ዝኸይድ፣ ምስ ግዘ እናዓበየ ዝመጽእ ምርድዳእን ምፍላጥን እንተሃሊኩም እቲ ወዲ ንዓኺ ልዑል ዝኾነ ፍቕሪ ከም ዘለዎ ትፈልጥሉ ሜላ እዩ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝክን ተስፋ ይገብር። መደብና ናብ ብዙሓት ደቂ ኣንስትዮ ኣሕዋትና ንኽበጽሕ ላይክ፣ ሼር ግበርዎ። ሓሳብ ርእይቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ። ሰላምን ጥዕናን ንኹላትና። የቐንየለይ።